ምዕራፍ 15 ብድሕርዚ ካብ ኢየሩሳሌም ዝመጹ መምህራን ሕግን ፈሪሳውያንን ናብ ኢየሱስ ቀሪቦም ስለምንታይ ደቀ መዛሙርትኻ ስርዓት ዓበይቲ ዘይፍርሱ ምክንያቱ እንጌራ ኺበልዑ ኸለዉ ኣእዳዎም ኣይሕፀውን እዮም እናበሉ ሓተትዎ ኢየሱስ ድማ መሊሱ ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣምላኽ ኣቦኻን እኖኻን ኣኽብር ነብኡን ንንኡን ሕማቕ ቃል ዝዛረብ ፈጺሙ ይሞት ኢሉ ኣሎ ንስኻትኩም ግና እቲ ነብኡ ወይ ነዲኡ እቲ ኻባይ ዝግበኣኩም ሓገዝ ንኣምላኽ መባእ ገይረየ እየ ዝብል ሰብ ነብኡ ወይ ነዲኡ ከይኽብር ኣየግደድን እዩ ትብሉ ስለዚ ምእንቲ ስርዓትኩም ቃል ኣምላኽ ተስዕሩ ኣለኹም ኣቱም ግቡዛት ኢሳይያስ እዚ ህዝቢ እዚ ብኸናፍሩ ይኽብረኒ ብልቡ ግና ኸባይ ኣዝዩ ርሑቕ እዩ ትምህርቲ ትእዛዛት ሰብ እናምሃሩ ብኸንቱ የምልኹኒ ኢሉ ብዛዕባኻትኩም ሓቂ ተነበየ በሎም ኢየሱስ ነቶም ህዝቢ ናብኡ ጸዊዑ ስምዑ ኣስተውዕሉ ንሰብ ዘርክሶ ካብ ኣፍ ዝወፅእ ደኣ እምበር ናብ ኣፍ ዚኣቱ ኣየርክሶን እዩ በሎም ሽዑ ደቀ መዛሙርቲ ቐሪቦም ፈሪሳውያን ዘረባኻ ሰሚዖም ከም ዝተዓንቅፉ ዝፈሊጥካ ዶ በልዎ ንሱ ኸኣ መሊሱ ናይ ሰማይ ኣቦይ ዘይተኸሎ ዘበለ ዅሉ ተኽሊ ኪምንቈስ እዩ ሕደግዎም ዕውራት መራሕቲ ዕውራት እዮም ዕውር ንዕውር እንተመርሖ ኽልቲኦም ኣብ ጕድጓድ ይወድቁ በሎም ጴጥሮስ ድማ ነዚ ምስላ ዝግዳ ተርጉመልና በሎ ኢየሱስ ከኣ ንስኻትኩም ውንዶ ገና ኣያስተውዓልኩምን እቲ ብኣፍ ዚኣቱ ዘበለ ናብ ከብዲ ከም ዚሓልፍ እሞ ንግዳም ከም ዚወፅእ ዶ ኣይትፈልጡን ኢኹም እቲ ኻብ ኣፍ ዚወፅእ ግና ካብ ልቢ እዩ ዚመጽእ እሞ ንሱ እዩ ንሰብ ዚርክሶ ካብ ልቢ ክፉእ ሓሳብ ቅትለት ዝሙት ምንዝርና ስርቂ ብሓሶት ምምስካር ጸርፊ ይወፅእ እዩ እሞ እዚ እዩ ንሰብ ዚርክሶ እምበር ብዘይተሓጽባ ኣዳዊ ምብላዕሲ ንሰብ ኣየርክሶን እዩ በሎም ኢየሱስ ካብኡ ወፂኡ ናብ ወሰን ምድሪ ጢሮስን ሲዶናን ኣልገሰ እንሆ ድማ ሓንቲ ኸነኣናዊ ሰበይቲ ካብ ወሰናስን እቲ ምድሪ መጺኣ ኦ ጐይታይ ወዲ ዳዊት ንጓለይ ጋኔን ብኽፉእ ሒዝዋሎ እሞ ራህርሃለይ እናበለት ጨርሐት ንሱ ግና ሓንቲ ቓል እኳ ኣይመለሰላን ደቀ መዛሙርቱ ኸ ኣቐሪቦም ደድሕሬና ተጠርዓላ እሞ ኣፋንዋ ኢሎም ለመንዎ ንሱ ግና ብዘይካ ናብተን ዝጠፍአ ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰ ንሳ ድማ ጐይታ ይርድኣኒ እናበለት ቀሪባ ሰገደትሉ ንሱ ኸኣ መሊሱ እንጌራ ውሉድ ኣልዒልካ ነኽላባት መሃብ ጽቡቕ ኣይኰነን በላ ንሳ ኸኣ እዎ ጐይታይ ኣኽላባት እውን እምበር ካብ ማኣዲ ጐይተቶም ዝወደቐ ርፍራፍ ይበልዑ እዮም በለቶ ሽዑ ኢየሱስ ኣቲ ሰበይቲ እምነትካ ዓብዪ እዩ ኸምቲ ዝደለይኽዮ ይኹነልክ ኢሉ መለሰላ በታ ሰዓት እቲኣ ኸኣ ጓላ ሓወየት ኢየሱስ ካብኡ ሓሊፉ ብወሰን ባሕሪ ገሊላ ኸደ ናብ እምባ ደይቡ ድማ ኣብኡ ተቐመጠ ብዙሕ ሕዝቢ ድማ ሓንካሳት ዕውራት ጸማማት ቈራያት ብዙሓት ካልኦት እውን ምስኣቶም ሒዞም ናብኡ ቐረቡ ኣብ ጥቓ እግሪ ኢየሱስ እውን ኣቐመጥዎም ንሱ ኸኣ ኣሕወዮም እቶም ሕዝቢ ድማ ዓባሳት ኪዛረቡ ቈራያት ኪሓውዩ ሓንካሳት ኪኸዱ ዕውራት እውን ኪርእዩ ተመልኪቶም ተገረሙ እሞ ንኣምላኽ እስራኤል ኣመስገንዎ ኢየሱስ ንደቀ መዛሙርቱ ጸዊዑ እዞም ህዝቢ እዚኦም ሰለስተ መዓልቲ ምሳይ ቀንዮም ዝበልዕዎ ድማ የብሎምን እሞ የደንግጹን ኣለዉ ስለዚ ኣብ መገዲ ኸይሰንፉ ጾሞም ከፋንዎም ኣይደልን እየ በሎም ደቀ መዛሙርቱ ድማ ኣብዚ በረኻ ዝደኣ ንኽንዲዚ ዝኣክል ህዝቢ ዘጽግብ እንጌራ ካበይ ክንረክብ ኢና በልዎ ኢየሱስ ከኣ ክንደይ እንጌራ ኸለኩም በሎም ንሳቶም ድማ 7 እንጌራን ቁሩብ ዓሳን በልዎ ነቶም ህዝቢ ኸኣ ኣብ ምድሪ ኺቕመጡ ኣዘዞም ሽዑ ነተን 7 እንጌራን ነተን ቁሩብ ዓሳን ኣልዒሉ ኣመስገነ ቈሪሱ ድማ ንደቀ መዛሙርቱ ሃቦም ደቀ መዛሙርቱ ኸኣ ነቶም ህዝቢ ሃብዎም ኵሎም በሊዖም ጸገቡ ዝተረፈ ቁርስራት ድማ 7 መሶብ መሊኦም ኣልዓሉ እቶም ዝበልዑ ኸኣ ብዘያንስን ቈልዑን 4,000 ሰብኣይ ነበሩ ነቶም ህዝቢ ምስ ኣፋኖዎም ናብ ጃልባ ደይቡ ናብ ወሰን መጌዶን መጸ።